እዙይ ድምጽ ፖሊስ ኤርትራ እዩ። ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ኣብ ምክትታል እትርከቡ ክቡራን ሰማዕቲ ድምጽ ፖሊስ ኤርትራ ከመይ ቀኒኹም? ንኹሎም ኣመንቲ ክርስትና ርሑስ ቅንያት ፋሲካ እናበልና ሰሙናዊ መደባትና ንፍልም ኣሎና። ኣብ ምውሃድ ምሳኹም ዝጸንሕ ሙሴ ኪዳንየ ብዜና ፖሊስ ክንጅምር። ሰላም እንጣዕና ንዓኹም ይኹን ክቡራን ሰማዕትና ርሑስ ቅንያት ኣውደ ዓመት እንቋዕ ጾመው ልጓም ፈታሓልኩም እናበልኩ ንሎሚ ዝተዳለወ ናይ ውሽጥን ወፃን ዜናታት ፖሊስ ብምክትታል ምሳይ ክትጸንሑ ብኽብሪ ዝዕድም ኣንባቢ ዜና ኤርምያስ ኣስፋ ኣርእስታት ተቐድም። ሓደጋ ባርዕ ኣብ ንብረት ክሳራ ኣስዒቡ። ፖሊስ ኒውዮርክ ንጓል 16 ዓመት ተምሃሪ ዝቐተለ ኮተትየ ቀይዱ። ንመራሒ ታክሲ ብሽጉጥ ዘፈራርሐት ሰበይቲ ተቐይዳ። ካብ ዮርዳኖስ ናብ እስራኤል ብሕቡእ ካእቱ ዝተሓስበ ፎኪስ ብረት ተታሒዙ ዝርዝሩ። ብ18 ሚያዝያ 2022 ዮሃና መሓሪ ሃብተ ዝተባሃለት 25 ዓመት ዝዕድሚያ ነባሪት 4 ኣስመራ ኣብ ከባቢ ገዛ ኸንሻ ኣብ ማእከል ጽርግያ ወዲቑ ዝረኸበቶ 50,000 ናቕፋ ናብ ካልኣይ መደበር ፖሊስ ኣስመራ ከም ዘረከበቶ ካብቲ መደበር ዝረኸብናዮ ሓበሬታ ገሊጹ። ኣረካቢት ነቲ ሰዓት 1:25 ድሕሪ ቀትሪ ዝረኸበቶ ገንዘብ ናብ መደበር ፖሊስ ምርካባ ዓብይ ዕጋበት ከም ዝፈጠረላ ምግላጻውን እቲ መደበር ፖሊስ ወሲኹ ገሊጹ። ብዘይካዚ ብ2 ሚያዝያ 2022 ሰዓት 1 ድሕሪ ቀትሪ ካብ ፒያሳ ሚካኤለ ናብ ኣኽርያ ተሳፈርቲ ጽዒና ትጓዓዝ ኣብ ዝነበረት ዋንነት ምሕረት ኣብ ተስፋ ዝጊ ዝኾነት ታክሲ ተረስዐ ብጋዜጣ ዝተጠቕለለ 5,000 ናቕፋ ናብቲ መደበር ፖሊስ ከም ዝተረከበ እውን ተገሊጹ። ኣረካቢ መራሕት ታክሲ ከኣሎፍ ሳጽን ብርሃነ ዕድመ 44 ዓመት ኣድራሻ ጻዕዳ ክርስቲያን ኮይኑ ዋና ገንዘብ ኣብ ግዚኡ መጺኡ ኣብ ታክሱ ገንዘብ ከም ዝረስዐ ምስ ነገሮ ብሓንሳብ ፈትሾም ከም ዝተኣንዎን መኪኑ ኣብ ዘጻራርየሉ ዝነበረ እዋን ምስ ረኸቦ ግን ናብ መደበር ፖሊስ ከረክቦ ከም ዝወሰነን ንፖሊስ ኣብ ዝሃቡ ቃል ገሊጹ። ወዲቖም ዝተረኸቡ ገንዘብን ንብረትን ብንኣሽቱ መንእስያትን ዓበይትን በተደጋጋሚ ናብ መደበራት ፖሊስ ይርከቡ ከም ዘለዉ ዝሓበረ ካልኣይ መደበር ፖሊስ ዜናትካ ዘይምድላይ ባህሊ ብኩሉ ዜጋ ክሰዓብ ከም ዝግባእ ኣዘኻኺሩ። ኣብ ዝተፈላለዩ ቦታታት እናተንቀሳቐሰ ገበናት ከትርን ጾታዊ ዓመፅን ክፍጽም ጸንሐ 32 ዓመት ዝዕድሚኡ ዮናስ ባህታ ዝተባሃለ ነባሪ ኣምሁር ብምትሕባር ህዝብን ምክትታል ፖሊስን ኣብ ትሕቲ ቀይዲ ከም ዝወዓለ ካብ መደበር ፖሊስ ደቀ ኣምሓረ ዝረኸብናዮ ሓበሬታ ኣፍሊጡ። ጥርጡር ኣብ 2018 ብስርቂ ካብ ገዛ ተኸሲሱ ን3 ዓመት ተፈሪዱ ኣብ ኣገልግሎት ማእሰርትን ተሃድሶን ድሕሪ ምጽናዕ ብ5 ሚያዝያ 2021 ፍርዱ ወዲኡ እኳ እንተወፀ ካብ ሕሉፍ ተግባራቱ ከይተምሃረ ዳግማይ ኣብ ስርቂ ከትርን ጾታዊ ዓመፅን ከም ዝተዋፈረ እዩ እቲ ሓበሬታ ዘረድእ። ጥርጡር በቲ ዳግማይ ዝፈጸሞ ገበናዊ ተግባራት ማለት ዋጋ 3,300 ናቕፋ ካርድ ሞባይል ብምስራቁን ኣብ ልዕሊ 4 ደቂ ኣንስትዮ ዓመፅን ፈተና ዓመፅን ብምክያዱን ኣብ ምክትታል ከሎ ብምትሕባር ህዝብን ምክትታል ፖሊስን ብ31 መጋቢት 2022 ከም ዝተታሕዘ መርማርቲ መደበር ኪዳነ ብርሃነ ንልኡኽ ድምፂ ፖሊስ ሓቢሩ። ሓላፊ መርመራ ገበንቲ መደበር ወሲኹ ከም ዝሓበሮ ንገለ ካብተን ብሓይሊ ክዕምፀን ፈቲኑ ዝበድሆ 2 ደቂ ኣንስትዮ ኣብ ኢደን ዝነበረ 3,200 ናቕፋን ዋጋ 4,000 ናቕፋ ሞባይልን መንጢልዎን ከም ዝሃደመን ሓንቲ ካብተን ብጎነ ዝዓመፃ ንጥንሲ ከም ዝተቃልዐትን ተረጋጊጹሎ። መስራሕ መርመራ ይቕጽል ምህላው ዝገለጸ ተሓላፊ ህዝቢ ኣብ ገበናት ከትርን ዓመፅን ዝተዋፈሩ ሰባት ከቃልዕ ከም ዝግባእ ድሕሪ ምስኽኻር ደቂ ኣንስትዮ ኣብ ኣከዳድነአን ምንቅስቓሳተንን ጥንቃቐ ዘውትራ ዓመፅ ምስ ዘጋጥመን ድማ ኣብ እዋኑ ንፖሊስ ክሕብራ ከም ዘለወን ኣተሓሳሲቡ።
أمنو زوبا سرجعا من محدار كباب زاجر حد جبار عم نبرت عنوت كم زورده كم مدبر بوليس رجع أزبط حنا حبريت أفليتوم حلافي مرمرا جبن مدبر بوليس رجع جمال تهانور كم زغلوصو اتي بارع بشوعت مغابيت كلتشحن عسران كلتن ساعات شعاتن فرعان قدم قطري زغاطم خوينو طنقو دما غوال 3 عامت هصان اديا سامنا تفلحلو خبز نبرت حوي زنخس انጨቲ ابطقا ناب زنبرت كم راحسر مس دربيتو اتي قاصلو ناب كلت اباي تلحمو عنوت كم زورده ارديوم كم سعبينو ام منبر بيت اتو غويتوم غيله ولدو زنبره 50 شحنا افاز قمت نبرت كقاصل كله ناب كالئ منبر بيت دحر ملحمو عنودن سراورن نايت بيت بمقصالو 30 شحنا افاز تمن كسارا خمز بصحه اتا حبريتا وسيخ ارديو حزبي من محدار كبابي زاغرن ابالات بوليسن بمتحبار مكلخل بار حوي انفر حقن سرعتن زوا ماكل ام متفازي قاصلو لعل صعري كم زكايدو زطقسه حلافي مرمرا جبن ابت خبابي استخمره حسرن سعرن او وشط منبر ابايتي مقمات لمود بمخانو كم سعبينو بقصالي حدغاتات بارع كغاطمو يرايو سلازلو تقماطو كبابي كستفولولون حسر كاب ابايت وصاي كقمطون اتحساسيبو زيناتات ناي وشط هاجر زازيمنا اب نيويورك كينيا اسرائيلن زغاطمو فصاميتات زدهسس احغراو زينا بوليس دحرزام اسغاغريت موسيقى كقصليو مسانا صنحم بوليس نيويورك بغطلت نايتا زحلفه سمون كابتن مهارولو بيت تمرتين ام منبر بيتات ملس منبار استغلصت وال 16 عامت تحت عدمه مواتيت بستحاز نود 17 عامت طرطور اب تحت قيد خمزه حبيرون بوليس بزعبات زغاطم فصام املكيتو ابزهبو مغلصي نتي ناي قتلت سغمتي زفصمه طرطور جرميا رايان استباله كوتتي خمزونه بمحبار طرطور مس حد خال تصابايو اب غدنا ترخيبهم بزغبرو حدحداوي ملو تخسي اتا تمهاريت قداي كمزونه تابريهم زي خنزيلون كله بوليس تقتلت زفصمولو غدنا كلت ابيات تمرت ابستدكونالون تمهارو ببزحي ابز مالو سلون بوتا هم زنبره بمتقاس اتي ግጭት ድሕሪ ምኽሳቱ ኣብ ልዕሊ 16-17 ዓመት ዝዕድሚኦም ወድን ጓልን ተምሃሮውን ፎኪስ መጉዳእቲ ከም ዝወረደ ወሲኽ ገዲጹ ቲሞኒ ማኮርማክ ዝተባሃለ በዓል ስልጣን ነዚ ጉዳይ ኣመልኪቱ ኣብ ዝሃቦ መግለጺ ጥርጡር ብቕትለት ፈተነ ቅትለትን ምውናን ዝሕጋዊ ብረትን ዘጠቓለለ እኩብ ክስታት ተመስሪቱሉ ኣብ ቀይዲ ከም ዝርከብ ብምሕባር ምንጭቲ ዝሕጋዊ ብረት ንምርካብ ኣብ ልዕሊቲ ጥርጡር መርመራ ይካየድ ምህላው ገሊጹሎ ኣብ ኬንያ ንመራሕት ታክሲ ብሽጉጥ ኣፈራሪሓ ገንዘብ ምኽፋል ዝሓንገደት ሰበይቲ እቲ ታክሲስታ ንፖሊስ ድሕሪ ምሕባሩ ኣብ ቀይዲ ክትኣቱ ከም ዝኽኣለት ተሓቢሩ እዛ 37 ዓመት ዝዕድሚያ ስቴላ ዋይተራ ካሄጊ ዝተባሃለት ጥርጥርቲ ማይ ኣብ ዝሃርመሉ ዝነበረ እዋን ንመራሕቲ ታክሲ 3 ሰዓት ተጓዒዙ ገዝኣ ንኸብፅሓ ተዋዒላ ክነሳ እቲ ታክሲስታ ኣብ መንበር ቤታ ምስ ኣብፅሓ ኣብ ክንዲ ዝግባእ ገንዘብ ከፊላ ተፋንዎ ናብ ውሽጢ ገዝኣ ኣትያ ሽጉጥ ብምምጻእ ኣፈራሪሓ ካብቲ ከባቢ ክርሕቕ ከም ዝገበረቶ ፖሊስ ተሃገር ገሊጹ እቲ ታክሲስታ ኣብ ክንዲ ምስ ምምላስ ህይወቱ ንምድሓን ዝተወዓሎ ገንዘብ ራሕሪሑ ኣብቲ ከባቢ ዝርከብ መደበር ፖሊስ ድሕሪ ምምልካቱ ፖሊስ ብኡንቡ ናብ መንበር ቤታ ጥርጥርቲ ብምኻድ ኣብ ቀይዲ ክእትዎ ከም ዝኽኣሉ እቲ ሓበሬታ ኣነፂሩ ጥርጥርቲ ብዘይካ ዝተጠቐሰ ገበን ኣቐዲማሙን ብዝተፈላለዩ ገበናት ተኸሲሳ ምንባራ ፖሊስ ተሃገር ወሲኹ ሓቢሩ ናይ መወዳእታ ዜና ፖሊስ ሓይልታት ጸጥታ እስራኤል ብደቡባት ዮርዳኖስ ኣቢሉ ብሕቡእ ናብቲ ሃገር ከኣቱ ዝተሓስበ ኣስታት 30 ዝኾኑ ፎኪስ ብረት ብ6 ሚያዝያ ከም ዝተቆጻጸሩ ተፈሊጡ بمسرت حبريتا حيلتات مكلخال إسرائيل تي أفتحت قصصر أتي زلوا فوكيس برات AKM 16 جنسلن بزحو زي تقلت تتوكستن كوينو بتجابن تحت تيكاب زخونو خلت تورتورات اتحادق تحس كله كلا يجنس كلا سلزملته جينا أفتحت غير خمزيات ويتحبيرو زلوا እዚ ከሆን ዝኻለ ወታደራት ተሃገር ኣብ ዶባት ብዝርከብ መጻናጽኒ ካሜራታት ነቶም ጥርጥራት ክሪእዎም ድሕሪ ምኻሎም እዩ ኣኽበርቲ ሕጊ ኣብ ዝሃብዎ መግለጺ እቲ ዝተታሕዘ ጥርጡር ወዲ 21 ዓመት ፍልስጤማዊ ከም ዝኾነን ዋጋቲ ምስኡ ጸንሐ ብረት ኣስታት $425,000 ኣሜሪካ ከም ዝበጽሕና ኣነጺሮም እስራኤል ምስ ዮርዳኖስ ብዘለዋ ጽቡቕ ዲፕሎማሲያዊ ዝምድና ምስ ተሃገር ኣብ ዘረኸባ ዶባት እተካይዶ ጸጥታዊ ሓለዋ ምሕር ተሪር ከም ዘይኮነን ካብቲ ምስ ግብፂ ሊባኖስን ሶርያን ኣብ ዘዳውዋ ቦታታት ዘለዋ ኣተሓዛ ፍልይ ዝበለ ምዃኑ እዩ ዝፍለጥ ዜና ፖሊስ ዛዚምና ኣሎና ደጊመ ርሑስ ሃውዳ ዓመት ክገብረልና ብምምናይ ምስ ተረፉ መደባት ድምፂ ፖሊስ ሰናይ ጻንሖት ሰላም
ሓደጋታት ትራፊክ ኣብ ውሽጢ ሃገርና ይኹን ኣብ ዓለም ሓደ ካብቶም ኣብዚ ግዜ እዚ ኣሰከፍቲ ኮይኖም ዘለዉ ትርኢዮታት እዩ። ጠንቂ ሓደጋታት ትራፊክ መብዛሕትኡ ግዜ ካብ ሸለልትነት ዝተበገሰ ከም ዝኾነ ድማ ብዙሕ እዋን ተገሊጹ እዩ። ተስፊት ገብረ ሚካኤል ብዛዕባ እዚ ኣመልኪቱ ድሕነት ህይወትናን ንብረትናን እሞ ሓላፍነታውያን ንኹን ብዝብል ኣርእስቲ ዘዳለወ ጽሑፍ ሽሻይ ተመልሶ ከቕርበልና እዩ። ኣብዚ ለናይ መዋዕል ህይወት ኣብ ዘይግዚኡ ዝቐዝብ ተሬታት እናወሰኸን ይመጽእ ኣሎ። ማዕከናት ዜና ዓለም ወረመቱን ዕንወትን ልዕሊ ዕብየት ቁጠባን ሰላምን ከንበድብድኦ ይውዕላን ይሓድራን ኣለዋ። ጠንቂ ሞትን መቕዘፍትን ዝኸውን ዘሎ ኩነታት ግን እንታይ እዩ? ንሞት ደቂ ኣዳም ዝኾኑ ዘለዉ ጠንቅታት ሓያሎ እኳ እንተኾኑ ገለ ካብቶም ክጥቀሱ ዝኽእሉ ፍርያት ግን እዞም ዝስዕቡ እዮም። ብሰሪ ፖለቲካዊ ምትፍናን ዝእጎል ኩናት ረብሓይ ረባሕኻ ዝመንቀልዩ ገበናት ቅትለት ካብ ግዜ ናብ ግዜ ዝኽሰቱ ተላባዕትን ዘይተላባዕትን ሕማማት ስነ ኣእምራዊ ጭንቀት ዝፈጥሮ ርእሰ ቅትለት ከምኡውን ገይኖም ዝረኣዩ ባህርያውን ሰብ ዝሰርሖም ሓደጋታትን እቶም ጉልሓት እዮም። ካብዞም ልዕል ኢሎም ተጠቒሶም ዘለዉ ጠንቅታት ዛዕባና ክኸውን መሪፅናዮ ዘለና እምበኣር ሓደጋታት ትራፊክ እዩ። ብሰሪ ሸለልትነት ወይ ንሕጊ ትራፊክ ዘይምምእዛዝ ብዝኽሰቱ ሓደጋታት ኣብዚ ግዜ እዚ ኣብ ኩሉ ኩርናዓት ዓለምና ብዙሓት ሰባት ህይወቶም ክስኡሉን ግዳይ ስንክልና ክኾኑ ከለዉ ብቢልዮናት ዝቑፀሩ ሃብቲ ድማ ክዓኑ ይረአ ኣሎ። ትማሊ ምስ ስድራ ቤቱ ብፍቕርን ስኒትን ክስሕቕን ክፃወትን ዘምሰየ ወላዲ ንጎ ንስራሕ ምስ ወፈረ ዓሪፉ ዝብል በርድእ ናብ ስድራ ቤት ክበፅሕ ከመይ ኢሉ ይኸውን ዝብል ሓታቲ ኣይሰኣንን። ነቶም ከፃወቶምን ፍቕሩ ክገልፀሎምን ዘምሰየ ስድራ ቤቱ ድማ ከዓ ዘይእመን እዩ ጥራይ ዘይኮነ ዘይፅወር ቃንዛ እዩ። ብፍላይ ስድራ ቤቱ ብዘይካኡ ሓልፋይ ዘይብሎም ዝኾን ድማ ምረቱ ዝኸበደ ይኸውን። ጠንቂ ናይዞም ክጥቀሱ ዝፀንሑ ሳዕቤናት ከዓ ንሕግታትን መምርሒታትን ትራፊክ ዘይምምእዛዝ እዩ። ገለ ካብቶም ብሓደጋ ትራፊክ ዝኽሰሱ መራሕቲ ተሽከርከርቲ ኣብ ቅድሚ ሕጊ ደው ኣብ ዝብሉ እዋን ነቲ ዝፈፀሞ ጉድለት ምኹኒ ንምግባር ሓደጋ ከጓንፈኒ ኣይተፀበኹን ወዝቢ ኣጋጢሙኒ ክብሉ እዮም ዝስምዑ። ልዕሊ ዓቐን ኣልኮላዊ መስተ ጨሊጡ ኢትሮፍዶስቴርሶ መኪና ዓትዒቱ ክመርሕ ኣካላት እውን ክቆፃፀር ዘይክእል ተሽከርካሪት መሪሑ ሓደጋ ምስ ፈፀመ ከመይ ኢሉ እዩ ሸለልትነቱ ብወዝቢ ክምኽነ ዝኽእል? ልዕልቲ ሕግታት ትራፊክ ድንግጎት ፍጥነት ብልዑል ናህሪ ከም ንፋስ እናተሓንበበን ቀዳምነት ዝግብኦ ቀዳምነት ከይሃበን ክሓልፍ ምስ ኣጋሪኹም ተሽከርካሪት ወይ እውን ግኡዝ ነገር ተላቲሙ ከቢድ ጉድኣት ምስ ኣውረደ በየናይ ምጎት እዩ ወዝቢ ዘጋጠመ ተባሂሉ ክምኽነየሉ? ንሕግታትን መምርሒታት ትራፊክ ኣኽቢርካን ተማእዚዝካን ብዘይ ምምራሕኻ ዝሰዓበ ሓደጋ ወዝቢ እዩ ምባል ካብ ተሓታትነት ንምህዳም ዝግበር ነፍሰ ምክልኻል እንተዘይኮይኑ ርትዓውነት ክህልዎ ኣይክእልን እዩ። ገለ ሰባት መስተ ምስ ሰተኽዩ መኪና ምምራሕ ዝብርሃን ብምባል ክንየቱን ክጀሃሩን ሕፍር ኣይብልን እዮም። እወ ከምቲ ኩሉ መዓልቲ ደሓን ሓንቲ መዓልቲ ግን ኣላ ዘይደሓን ተባሂሉ ዝምሰል እታ ዘይደሓን መዓልቲ ምስ መፀትከ እንታይ መመሳመሲ እዩ ክቐርበላ? ህይወት ክብርትን ሓሳብ ምስ ሓለፈት ዘይትትከኣን እያ። ሰባት ሓርኮትኮት ኢሎምን ደም ርሂፆምን ዘኻዕበቱ ሃብትን ንብረትን ድማ ድሒሩ ይስራዕ። እዚ በብደረጅኡ ክብር ዘለዎ ነገራት ግና ኣብ ዘይግዚኡ ብዘይተሓሰበ መንገዲ ብሰሪ ዘይሓለፍነታውያን መራሕቲ ተሽከርከርቲ ክዓኑን ክጠፍእን ዘሕዝን እዩ። እሞ ኸዳ እዚ ካብ ግዜ ናብ ግዜ መንዳዓት ሕብረተሰብ እናኾነ ህይወት ሰብ ዘጥፍእን ፀጋታት ዘዕንን ዘሎ ሓደጋታት ትራፊክ ብምንታይና ክንከላኸሎ ዘለና? መልሱ ሓደን ንጹርን እዩ። ድሕነት ህይወትናን ንብረትናን ኣብ ኢድና ስለ ዝኾነ ሓላፍነታውያን ንኹን። ከመይ ፀኒሕኩም ክቡራት ተኸታተልትና? ካብ መደብ ድሕነት ከይረሓቕና ኤርምያስ ኣስፋሃ ሞት ንዘስዓበ ሓደጋ መኪና ብዝምልከት ምስ መርማሪ ሓደጋን ፈጻሚ ሓደጋን ዘካየዶ ቃለ መሕተት ኣስዒብና ኣዳሊናዮ ዘለና መደብ እዩ ክኸውን ክትከታተሉ ብክብሪ ንዕድም። ب27 ለካቲት 2022 እዩ ነይሩ። ምርሓ መኪና ተኸሳሲ ሮቤል በረኸት ኣባይ ከባቢ ሲነማ ሮማ ኣስመራ ኣምሲዩ ሰዓት 9 ምሸት ናብ መንበር ቤቱን ምጓዓዝ ተበገሰ። ተኸሳሲ ሮቤል ኣብታ ዝመርሓ ዝነበረ ኢአር 1 A8494 ቶዮታ ኮሮላ ዝዓይነታ መኪና ምስ በዓልቲ ቤቱ እናዕለለ ጥቓ ቤት ትምህርቲ ፍረ ሰላም በፅሐ። ኣብኡ ግና ሓደ ክስተት ገጠሞ። ጽርግያ ዝቆርጽ ንዝነበረ ሓደ ሰብ ገጨወ። ነዚ ዝተዓዘቡ ሓለፍቲ መገዲ ሰብ ሃሪሙኹም ዘሎን ደው ክብልን ሓበርዎ።
ብስምባደ ካብ መኪንኡ ወሪዱ ምስ ካልኦት ሰባት ብምዃን ግዳይ ናብ ሆስፒታል ከም ዝበጽሕ ገበሩ እንተኾነ ግዳይ ክድሕን ኣይከኣለን ድሕሪ ገለ ደቓይቕ ህይወቱ ሓለፈት ዝወዓለ ይንገርካ ዝሰሓተ ይምከርካ ተባሂሉ ከም ዝተመሰለ እቲ ጠንቂ ናይቲ ፍጻመ እንታይ ነይሩ ንመርማሪ ሓደጋን ፈጻሚ ሓደጋን ኣዘራሪብና ዘዳለናዮ መደብ ከነቕርበልኩም ኢና ሰናይ ምክትታል ፈለማ መርማሪ ሓደጋ ዓወት ኤፍሬም ተኸሳሲ ኣብ ዶሙን ዝጸንሐ ዓቐን ኣልኮል ብምጥቃስ እቲ ጠንቂ ብቐንዱ ክቱር ናህሪ ምንባሩ እዩ ዝገልጽ ካብ ቃላቱ ንስማዓዮ እቲ ዓይነት ሓደጋ መኪና ምስ ኣጋር እዩ መራሕ መኪና ሮቤል በርኸት ኣባይ ይበሃል ዕድመ 38 ዓመት ስራሕ መካኒክ ኣድራሻ ገጀረት ደረጃ ትምህርቲ ሻምናይ ክፍሊ ዝኾነ ዜግነት ኤርትራዊ ብዕለት 27 ወርሒ 2022 ከባቢ ሰዓት 21 ወይ ከዓ ሰዓት 9 ድሕሪ ቀትሪ ኣቢሉ ይኸውን ዋንነት መብራት ገብሪ ህይወት ትፍለጥ መኪና ቁጥሪ ሰሌዳ AR1 A8493 ቶዮታ ካሪና ዛዕነታ መኪና መሪሑ ካብ ሲነማ ሮማ ናብ ባርጀማ እንዳተጓዓዘ ኣብ ቤት ትምህርቲ ፍረ ሰላም ከባቢ ክበጽሕ መስተ 64.5 ሰትዩ ኣብ ልዕሊኡ ነህር ነይርዎ እንዳጎይ ከሎ እዚ በዓል ኣጋር ተሃሪሙ መዋት ዘሎ ስም መድሃኒ ኣስመሮም ሃይለ ጾታ ተባዕታይ ዕድመ 50 ዓመት ስራሕ ሃገራዊ ኣገልግሎት ክፍለ ሰራዊት 49 ደረጃ ትምህርቲ 12 ክፍሊ ዜግነት ኤርትራዊ ዝኾነ ካብ ምዕራብ ናብ ምብራቕ ጥርግያ እንዳቆረፀ ኣብ ጎደና ተጋደልቲ እዚ መራሕ መኪና ቀዳምነት ብዘይባሃሙ ተሃሪሙ ናይ ሞት ጉድኣት ኣውሪዱሉ ማለት እዩ ተኸሳሲ ኣብ ሆስፒታል ኦረዳ ሞይቱ هرأي عود كم زود قلت أنا حكا زي فتسامي حدقة لعل عقم ناي مستينيرو هم زود قلت أنا حكا مو نمنتهم قال مرحت ميكاين مستست يوم ميكينا زمرحو إذا صعبين إذا هم زقات وما يردوا عندهم كوينو مسكي بزعبوا زرزر أبيلكا قلت له إذا كان بترجع ببوليس ترافيك بكارو زملكتهم أكلات كواز قلت أنتو خني أبز خطري أخلي خاجن زبزح جزي زقات من نازل مالتي مرحت ميكيناس مستست يوم يقعزيهم دا ترافيك أخهم كل جزي زت عرف هاي ديمو كل جزي نقص قصوي مستخن ست تخينا ماكينة أبغى زخن قد فعلنا عندحر ماكينة هنزور كينا خات مستخن قد فعلنا ترايز بريت يجلنا مالتي هجي انتي ملسي هبولو زي فتسام حدقان زي هقاتي مزولة تنكي انتي زبلا بقالو إذا ما رح ماكينة كوا بقالو نهر نيرني ساعة حلفنا مكاين أخيلو ساعة شعتي زبل نهر نيرو بزي تنقز مالتي أمر مرانا قن مستسو سنة 4.5 أنحو توساخ نهر نيرو أجار كل جزي حقنا أجار كساب زي هلو قدامنتنا أجار يزبل حقنا قدامنتنا أجار ونكسجر كله كهوبز جبو قدامنت بزي مهابي زي كبير قرأتنا يموت وريد زولو مالتي حلاف ساعة تأخيرو مكينا بزلا تأفينا يتخدنا تزبلت أيو كابا ناي كبير قرأتنا ورد كاني تتحزنا بتي حق زبلو تقصعنا هنكيدي بلس كاب كبير قرأتها بسباتنا ورد بتي نحنا نخدو تتنكيقنا كأسيلنا بزي نهري كان كيدي زمرات انت تخايلو خا تماكينا بتزلات بوتات في خا عشك ياخذ كيدي تمرات حلف ساعتي الكاس كبير حدقان كان اني ورد سلازلو نزونا دهوهم قبروا لنا طب ثم أجر زقعازو خن خمزيم زأموسلو مرحت مكاين خيقاتمو انتي تنقاقتات كوغبر لهم ترجع خسوبر خلوسكي انت خبط انقاق يزولهم في اللي أبقى زي مشت هو في اللي أبقى ساعات شعاته كبأجر كنو قعز كلنا تتخيلو بز أجامنا خنو قعز لنا كنسجر تخينا ما يمانا أجامنا أستوعيلنا وحش زخنا من جدي كنسجر أما ساجر أجر كنسجر كم ما وحش ويكات انقاق زخنا أساجر كنسجر كنو قعز كلنا جن مكينا قدامنتنا أجاري يذهبوا مو نحنا وكأسيرنا هنسجر لك خط بياي بالكان السلام انتاي سبسل السرحنا يفرينون كالت انقطاتن سلا زقاتم بأجار كنسجر كلنا أزينا هنتنقا كل على مالتي نهيوتنا نحدق غينا أتو نسمعتنا وين هزبي تم حلالفو ملأوتي انتهى له أبزي زقاتم زولو حدقاتات أملكيت كانتاي تبلنا تخد الرأي مار أبزي كزارو زدلي مجمرتا يعني ما راح تشكركرتي كاب مشكلتها حساب مكاين زلوا مالتي ماكينه مشكلتنا من مرحله ساعات كل جزء انقوقات مكايننا وبقعتن كنفتشن كنقلالنا بلعل سب نبرتن عنوتن غداتن يورد سلازلو حزب دما كل جزء خغعز كله اب صرغيا بصقا مسمر انت تغعزه تمرات يخون ندحنته مالتي كومو ما راح مشكلتها دما غلغله افلطو يغدلهم سلازلو
ሓቲቶም እንተፈለጡ ከምኡውን ንመራሕቲ ብሽክለታ ዝከኣል ተኮይኑ ንመራሕቲ ብሽክለታ ገለ ኣምር ናይ ፅርግያን ምምራሕ ብሽክለታን ገለ ትምህርቲ እንተዝውሃቦም መራሕ መኪና ተኸሳሲ ሮቤል በረኸት ገደብ ሰዓት ምንቅስቃስ ተሽከርከርቲ ስለ ዝኣኸሎ ንኸይቅፃዕ ብህውኽን ርቡሽን መንፈስ ይጓዓዝ ምንባሩ ኣይሓበአን በቲ ኣብ ልዕሊ ግዳይ መድሃኔ ኣስመሮም ዘስዓቦም ወድማ ዛጌት ክወፅእ ዘይክእል ስምባደ ከም ዝፈጠረሉ ይገልጽ ኣብ ከባቢ ቶታል ሲነማ ሮማያ ምሴ ከባቢ ርብዕ ጎደል ንትሽዓተ ምስ ኮነ በዓልቲ ቤተይ ምሳይ ነይራ ንገዛ ክንከይድ ቁሩብ እቲ ናይ ሰዓታት ናይ ማኪና ስለ ዝኣኸለ ድማ ቁሩብ ፍጥነት ስለ ዝነበረኒ ሃሪመዮ ን100 ሜትሮ ዝኸውን ካብቲ ቦታ ተኣለ ተመሊሰ በዓልቲ ቤተይ ስለ ዝነበረት ሰብ ሃሪምና ኣለና ምስ በለትኒ ማርሽንዴትሮ ጌርና ተመሊስና ሓደጋ ዝፈፀምክዎ ሰብ ንሆስፒታል ኦሮታ ሒዘ ከይደ ማለት እዩ እንታይ ትጠንቅ ሕጂ ማዕረ ናብ ምህራም ናብ ፅሕነት ትብል ሕጂ ትጠንቅ ብፍሉይ ስኻ ምስተ ነይርካ ድዩ ወይ ናሃረዲ ነይሩ ወይ ካልእ ፀገማት እንታይ ነይሩ ትገልፆ ትኽእል ስኻ እስኪ ኣብርሃ ብለና ትጠንቅ ብዙሕ መስተ እኳ ኣይሰተኹን ኖርማል እየ ነይረ ከባቢ ሓንቲ ቢራ ሰተየ ካብኡ ላዕሊ ሰተኹን ዝያዳ ጊንታ ሰዓታት ናይ ሰዓት 9 ስለ ዝኾነት ካብ ትራፊክ ንምኽዋል እያ እታ ስፒድ ዝነበረት ናሃሪ ስለ ዝነበረትኒ ኣይረኣኹን ፀልማት እታ ቦታ ከዓ ፀልማት ስለ ዝነበረት ሃንደበት ካብ ማርሻ ቤዲ ምስ ነጠረ ምስ ሃረምኮ ምስ ዝነበረኒ ጉያ ንንውሕ ዝበለ ቦታ ከይደ ማለት እዩ ተመሊሰ ድማ ንሕክምና ሒዘ ከይደ ኣብዚኣ ግንታ ናይ ሰዓታት ትብላ ዘለኻ ብተደጋጋሚ ገዲፍከያ ምኻድ ወይ እውን መቕፃዕ ዶ ይመሓሸንካ ብናሃሪ ኣብ ሓደጋ ምእታው ዝያዳ ገዲፍካ ምኻድ መሓሸት ታክሲ ምንቅስቃስ መሓሸት ሰዓታት ወይ ብእዋኑ ምእታው እዩ ወይ ከዓ ኣብቲ ሰዓታት እንትሕራኸም ኣጋጢሙ ማኪና ብዘላቶ ገዲፍካ ብታክሲ ምኻድ ምበለፀ ሰብካ ኣብ ሓደጋ ይማእተውን ራይ ሕጂ ስኻ ኣጋጢምካ ኣሎ እዚ ሓደጋ እዚ እንታይ ክትብል ትኽእል ዝያዳ ክብሎም ዝኽእል ንመወቲ ስድራ መድሃኔ ፅንዓት ሃብኩም ኣነ ድማ ቁሩብ ምስ ዝነበረ ሰዓታት ዝገበርኩ ሓደጋ ቅሬታ ክብሎም ጥራሕ ዝኽእል በስ ኣምላኽ ፅንዓት ሃቦም ንዓም ድማ ይብል በዛ ኣጋጣሚ መራሕቲ መካይን ናህርን ሸለልትነትን ኣወጊዶም ብህድኣት ክመርሑ ርሕቀት ናይ ቅድሚኦም ዘላ መኪና ክሕልው ኣልኮላዊ መስተ ሰትዮም መኪና ካብ ምምራሕ ክቁጠቡ ብቕዓት መኪናኦም ከረጋግፁን ፈቲሾም ክብገሱን ብሓፈሻ ሕግታትን መምርሒታትን ትራፊክ ከኽብሩ ይግባእ ኣብ ምክልኻልን ምውሓድን ሓደጋ ኩሉ ዜጋ ኣበርክቶ ክገብር እዋኑ ምዃኑ እናዘኻኸርና ድማ መደብና ንዛዝም ሰላም ሎሚ ኣብ መደብ ግጥሚ እናቕርቦ ትሕዝቶ ትሕጎስ ዶ ብዝብል ኣርእስቲ ዝተዳለወት ካብ ተኸታታሊት መደብና ዝኾነት ባና ገብረትንሳኤ ዝተለኣከትልናያ ክትከውን ተስፊት ገብረ ሚካኤል ከቕርበልና ከም ፍጡር መጠን ከመይ ካብ ህይወት ይህልወካ ዶ ደስ ዘብል ናጽነት ኣሳሳይ ዲያብሎስ ሰብኣውነት ኣልቦ ምንጭ ሓጎስካ ካብ ምንታይ ትረኽቦ ካብ ምዝማት ዶ ካብ ሓሶት ወይስ ብዓመፅ ብቕትለት መዋእልካ ገበን ከተሳልጥ ቅሳነት ዶ ረኺብካ ትፈልጥ ለይቲ ለይቲ ጸላም ተኸዲንካ ብመዓልቲ እናተኸወልካ ሕልናኻ ሸጥካ ዝሓዝካዮ ዓይንኻ መሊእካ ዶ ትርዮ መንፈስካ ሃዲሙ ገጽካ ተደዊኑ ትሕጎስ ዲኻ ኸንምዃኑ ይዋእካ ሓሳዊ ይዋእካ ሰራቒ ምስ ነፍስኻ ግዳ ዘይትገብር ዕርቂ መንፈስካ ክቐስን ምንባር ዘይትፍትን ካብ ዓዘቕቲ ገበን ተኣሊኻ ወፍርኻ ቀይሮ ኸሓልፈልካ ሩሕካ ተጸይና ከም ሃመማ ሓቀኛ መንነት ዘይትጥዕማ ሰብኣውነት ልበስ ሰብ ጭኖ ከም ሰብ ህይወት ኣስተማቕር ከይሓልፍካ ክሰብ ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም
أم مدلاون مقرابن مدبات مسخون زنحنا كابتن برهان زكرياس إرمياس أصفها تسفيت قبل ميكائيل أبيل أبراهام شايتو مورسو مستيكنيشان عود تعامل بمخانينا كساب زمت سمون بخال مدبات إن الأخذ سلام كنا نابلنا نسانا بتكم دقيمنا رحس بعال فاسيكا ناي بوليس اللاوين ناي بوليس نحن ناي بوليس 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 ناي بوليس اللاوين ناي بوليس نحن ناي بوليس بوليس بوليس